ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤረ ቲቪ? ንሎሚ ቀዳም 22 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ምክትታልኩም ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ፍልም። ትማሊ ብዝተገብረ ምርመራታት 32 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 82 ድማ ተፋንዮም። ባይቶ ዞባ ጋሽ ባርካ መበል 19 ስሩዕ ኣኼብኡ ኣቃኒዑ። ምቁራጽን ምብኳርን ተምሃሮ መግትኢ ክግበረሉ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣተሓሳሲቡ። ሩስያ፣ ቻይናን ኢራንን ዓመታዊ ሓባራዊ ልምምድ ሓይሊ ባሕሪ የካይዳ ኣለዋ። ኣብ ኣሜሪካ ኣብ ውሽጢ 12 መዓልታት ልዕሊ 10 ሚልዮን መልከፍቲ ኮሮና ቫይረስ ተመዝጊቡ። ኣብ ማዳጋስካር ብሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባታት ማእከል፣ ጋሽ ባርካን ደቡብን ብዝተገብረ ናይ ላቦራቶሪ ምርመራታት 32 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 21 ካብ ዞባ ማእከል ኮይኖም ኣድራሻኦም ገዛ ባንዳ፣ ቲራቮሎ፣ ማዓስከር ደንደን፣ ማእከል ከተማ፣ ኣኽርያ፣ መንደፈራን ሰገነይትን፣ ሸውዓተ ካብ ጋሽ ባርካ ማለት ሰለስተ ካብ ኦም ሓጀር፣ ሰለስተ ካብ ባረንቱ፣ ሓደ ድማ ካብ ከርከበት፣ ከምኡውን ኣርባዕተ ካብ ዞባ ደቡብ ማለት ክልተ ካብ መንደፈራ፣ ሓሓደ ከኣ ካብ ሰገነይትን ድባርዋን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 28 ካብ ዞባ ማእከል፣ 26 ካብ ዞባ ዓንሰባ፣ 23 ካብ ዞባ ደቡብ፣ ሓሙሽተ ድማ ካብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 82 ዜጋታት ሓውዮም ክፋነዉ እንከለዉ፣ ወዲ 82 ዓመት ካብ ዞባ ማእከል ድማ ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9192 በጺሑ ኣሎ። 8628 ካብዚኦም ሓውዮም ዝተፋነዉ፣ 90 ብሞት ዝተፈልዩ፣ 474 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 21 ጥሪ 2022። ባይቶ ዞባ ጋሽ ባርካ ኣብ ባረንቱ ኣብ ዘቃንዖ ኣኼባ፣ ኣብ ዝሓለፈ ዓመት ኣብ ዝተተግበሩ መደባትን ኣብ ቀጻሊ ክሳለጡ ብዛዕባ ዘለዎም ዕማማትን ዘትዩ። ወኪል ኤሪና ቀዳው ተወልደ ንዘዳለዎ ዜናዊ ጸብጻብ ሳምራዊት ቪቪዮ ክተቕርቦ እያ። ባይቶ ዞባ ጋሽ ባርካ ብ20 ጥሪ ኣብ ዘቃንዖ መበል 19 ስሩዕ ኣኼብኡ፣ ኣብ ዝሓለፈ ዓመታት ዝተሰላሰለ መደባት ብሓፈሻ፣ ኣባላት ባይቶ ዝገበርዎ ኣስተዋጽኦ ድማ ብፍላይ ብምግምጋም፣ ልምዓታውን ድሕነታውን መደባት ንምዕዋት ኣብ ዝሕግዙ ዛዕባታት ዘትዩ። ኣቦ ወንበር ባይቶ ኣቶ ዑስማን መሓመድ ዓሊ ኣብ ዝሃቦ መብርሂ፣ ዝርግሐን ተጠቃምነት ትካላት ማሕበራዊ ኣገልግሎት ንምዕባይ ንዝካየድ ዘሎ ጻዕሪ ብምምጓስ፣ ሕርሻዊ እቶትን እቶታውነትን ንምድንፋዕ ኣብ ዝግበር ጻዕሪ ኣባላት ባይቶ ብትግሃት ክሳተፉ፣ ከምኡ እውን ምእካብ ግብሪ መሬት፣ ሕርሻን ጥሪትን ንምዕዋት ተርኦም ከዕዝዙ፣ ትግባረ መደባት ብግቡእ ክከታተሉን ተላብዩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ብወገኑ፣ ምዕባይ ሕርሻዊ እቶታውነትን ምስሳን ጥሪትን መግሃጫታትን፣ ምእካብ ግብሪ፣ ምሕደራ ማይን ጥሪትን፣ ምክልኻል ብርሰት ኣግራብ ባርዕን ኣፈታትሓ ክርክራትን ግርጭታትን፣ ትግባረ ኮም ዝመርሖ ከባብያዊ ጽሬትን ካልኦት ዕማማትን ቀዳምነት ተዋሂቦም ካብ ዝተሳለጡ መደባት ምንባሮም ብምጥቃስ፣ ሳላ ልዑል ኣበርክቶ ኣባላት ባይቶን ተሳታፍነት ህዝብን ዝበዝሑ ካብቶም መደባት ብዓወት ከም እተሰላሰሉ ገሊጹ። ኣምባሳደር ማሕሙድ ኣስዒቡ፣ ብመንግስቲ ዝተወጠኑ መደባት ኣብ ምዕዋት ሕብረተሰብ ዘልዕሎ መሰረታውያን ሕቶታት ጠለባትን ብእዋኑ ናብ ዝምልከቶ ኣካል ኣብ ምብጻሕን ኣባላት ባይቶ ዕቱብነቶም ከዕዝዙ ኣዘኻኺሩ። ኣባላት ባይቶ ብወገኖም፣ ብኣመሓዳሪ ዞባ ዝቐረበ ኣጠቓላሊ ገምጋማዊ ጸብጻብ ድሕሪ ምስማዕ፣ ሽግር ስተ ማይ ዓድታት ንምቅላል ኣብ ዝግበር ጻዕሪ ደገፍ ዝምልከቶም ኣካላት ክህሉ፣ መስመራት ረሳሕ ፈሳሲ ከተማ ኣቑርደት ቆላሕታ ክግበረሉ፣ ጥሕሰት ተጠቃምነት መሬት ንምግታእ ዕደላ መሬት ክካየድ፣ ብሰንኪ ስግኣት ለበዳ ኮሮና ቫይረስ ዝተፈጥረ ናይ መጓዓዝያ ጸገማት ፍታሕ ክናደየሉ ዝብልን ካልኦት ርእይቶታትን ኣቕሪቦም። ባይቶ ዞባ ጋሽ ባርካ ኣብ መወዳእታ፣ ኣብ ዝሓለፈ ዓመት ዝተተግበሩ መደባትን ኣብ ቀጻሊ ክሳለጡ ብዛዕባ ዘለዎም ዕማማትን ብዕምቆት ድሕሪ ምዝታይ፣ ድሕነታውን ልምዓታውን መደባት ቀዳምነት ክወሃቦም፣ ሕርሻዊ እቶታውነት ንምዕባይ፣ ጥሪት ንምስሳን ዝሕግዙ ሜላታት ብምልኣት ክትግበሩ፣ ግብሪ መንግስቲ ኣብ ግዜኡ ንምእካብ ኩሎም ኣካላት መንግስትን ሕብረተሰብን ብንቕሓት ክዋስኡ፣ ብርሰት ኣግራብ ንምግታእ ድማ ዓድታት ሓላፍነት ክወስዳ ዘጠቓልል ለበዋታት ኣሕሊፉ። ክፍሊ ስታትስቲክስን ስርዓተ ጂኦግራፊካዊ ሓበሬታን ዞባ ማእከል ዝህቦ ኣገልግሎት ንምውርጻጽ ሓያል ጻዕሪ የካይድ ኣሎ። ወኪል ኤሪና ፊያሜት መስፍን ንዋና ዳይሬክተር እቲ ክፍሊ ኣዘራሪባ ንዘዳለወቶ ጸብጻብ ሊድያ ተኽለማርያም ከተቕርቦ እያ። ክፍሊ ስታትስቲክስን ስርዓተ ጂኦግራፊያዊ ሓበሬታን ዞባ ማእከል ስሉጥ፣ ጽፉፍን ውሑስን ኣገልግሎት ንምሃብ ሓያል ጻዕሪ የካይድ ከም ዘሎ ዋና ዳይሬክተር እቲ ክፍሊ ኣቶ ቴድሮስ ተኽለ ገሊጹ። ኣብ 2003 ዝተኣታተወ ውሁድ ማእከል ሓበሬታ ዞባ ማእከል ንምምሕዳራት 13 ንኡስ ዞባታት ከተማ፣ ኣብያተ ጽሕፈት ህንጻዊ ልምዓት፣ ህዝባዊ ምዝገባ፣ ክራይ ኣባይትን ኣታዊ ግብርን ብጠቕላላ ሸሞንተ ናይ ስርዓተ ሓበሬታ ፕሮግራማት ብምትእትታው ስርሑ ከም ዘካየድ ዝሓበረ ኣቶ ቴድሮስ፣ ኣብ 2021 ናይ ልደት፣ መርዓ፣ ፍትሕ፣ ማሕበር፣ ሞት፣ ናይ ስድራ ቤትን ካልእን ዘጠቓልል 28,961 ምስክርነት ከም ዝተዋህበ ሓቢሩ። ጽፉፍ ስርዓተ ሓበሬታ ክህሉ ብዞባ ማእከል ካብ ነዊሕ እዋን ተሰሪሕሉ እዩ። ካብ 2003 ዓመተ ምህረት ጀሚሩ ነዚ ዝሓለፈ 18 19 ዓመታት ውሁድ ማእከል ሓበሬታ ዞባ ማእከል ዝሓቑፎም ኣካላት ማእከላይ ቤት ጽሕፈት ዞባ፣ 16 ንኡሳን ዞባታት፣ ቤት ጽሕፈት ክፍለ ህንጻዊ ልምዓት፣ ቤት ጽሕፈት ጨንፈር ህዝባዊ መዝገባ፣ ቤት ጽሕፈት ክራይ ኣባይቲ መንግስቲ፣ ቤት ጽሕፈት ኣታዊ ግብሪ ናይ ዞባ ማእከልን ካልኦትን ዝሓቁፍ ሸሞንተ ናይ ስርዓተ ሓበሬታ ፕሮግራማት ብምትእትታው ብንጥፈት ስርሑ ዘካይድ ዓብዪ ማእከል ሓበሬታ እዩ። ካልእ ካብ 15 ዓመት ንላዕሊ ዝዕድሚኦም ነበርቲ ናይ ዞባና ኩሉ ካርድ ነባርነት ክሕዝ ከም ዘለዎ ኢና ንገብር ዘለና። ኣብዚ ግዜ እዚ ካርድ ነባርነት ልክዕ ከም ሃገራዊ መንነት ወረቐት ኣድላይነቱ ልዑል እዩ። ኣብ ኩሉ መንግስታውን ብሕታውን ጉዳያት ኣብ ዘድልየሉ ኸዓ ከም መለለዪ ናይ ነባሪ ኮይኑ ዘገልግል ስለ ዝኾነ ህዝቢ ብጥንቃቐ ክሕዞ ከም ዘለዎ ንእግረ መንገደይ ከዘኻኽር ይደሊ። ዓቕሚ ኣባላት ንምዕባይ ብዝካየድ ቀጻሊ ጻዕሪ፣ ኣብ 2021 ኣብ ቴክኖሎጂ ስርዓተ ሓበሬታ ዘተኮረ ናይ ሓደ ወርሒ ስልጠና ን60 መንእሰያት ከም ዝተዋህበ፣ ህዝቢ ኣብ ቀረብኡ ተጠቃሚ ማሕበራዊ ኣገልግሎታት ንክኸውን ድማ ንንኡስ ዞባታት በሪኽ፣ ጋላ ነፍሕን ሰረጀቓን ንምትእስሳር ኣብዚ ኣቲናዮ ዘሎና ዓመት ክስርሓሉ ምዃኑ ገሊጹ። ኣብ ሳልሳይ ርብዒ ዓመት ናይ 2021 ን60 ዝበጽሑ ኣባላት መንእሰያት ካብ ማእከላይ ቤት ጽሕፈት ዞባን ካብ ንኡሳን ዞባታትን ንቴክኖሎጂ ስርዓተ ሓበሬታ ዝምልከት ስልጠና ሂብና ኢና። ኣብ ስርሖም ከኣ ብርኡይ ይሕግዘና ኣሎ። ኣብዚ ዓመት እዚ እውን በብደረጅኡ ካብ ሓለፍቲ ጀሚርካ ክሳብ ክኢላታት ደረጃ ብደረጃ ስልጠና ናይ ምሃብ መደብ ሒዝና ንሰርሕ ኣለና። እዚ ንጥቀመሉ ዘለና ስርዓት ወይ ከኣ ሲስተም 18 ዓመታት ኣገልጊሉ ኣሎ። ምናልባት ምስዚ ዘሎ ቴክኖሎጂ ብዝጋጠም ብዝሳነ መንገዲ ምዕቡል ስርዓተ ሓበሬታ ህዝቢ ተጠቃማይ ክኸውን ኣብ በቦትኡ ካብቲ ኣበርቲዕና ንሰርሓሉ ዘለና ስራሕ እዩ ማለት እዩ። ኣቶ ቴድሮስ ኣስዒቡ፣ ዝጥቀምሉ ዘለዉ ስርዓት 18 ዓመታት ዘገልገለ ስለ ዝኾነ፣ ምስቲ ኣብ ቀጻሊ ምዕባለ ዝርከብ ቴክኖሎጂ ንኽሳነ ምሕዳስ ከም ዘድልዮ ብምብራህ፣ ምስ ዝምልከቶም ኣካላት ይዝረበሉ ከም ዘሎ ኣረዲኦም። ዋና ዳይሬክተር ክፍሊ ስታትስቲክስን ስርዓተ ጂኦግራፋዊ ሓበሬታን ዞባ ማእከል ኣቶ ቴድሮስ ተኽለ ኣብ መወዳእታ፣ ህላወ ጽፉፍን ቀጻልነትን ዘለዎ ምዝገባ ኣገዳስነቱ ዕዙዝ ስለ ዝኾነ፣ ነፍሲ ወከፍ ነባሪ ብሓፈሻ፣ ህጻን ምስ ተወልደ ድማ ብፍላይ ኣብ ከባቢኡ ናብ ዝርከብ ምምሕዳር ክምዝገብን መረጋገጺ ዕለተ ልደት ክሕዝን ብምዝኽኻር፣ ስም ህጻን ሓንሳእ ምስ ተመዝገበ ብዘይብቑዕ ምኽንያትን ሕጋዊ መስርሕን ክትቅይሮ ስለ ዘይከኣል፣ ወለዲ ንደቆም ኣብ ዘውጽእዎ ኣስማት ጥንቁቓት ክኾኑ መኺሩ። እቲ ቀንዲ መለለዪ ናይ ውልቀ ሰብ መረጋገጺ ልደት ወይ ከኣ ክብሪ መዝገብ እዩ። ስለ ዝኾነ ክብሪ መዝገብ ኣብ ዘለኻ ሃሊኻ ኣድላይነታ ዘይስገር ስለ ዝኾነ፣ ምሉእ ሓበሬታ ናይቲ ውልቀ ሰብ ዝሓዘት ስለ ዝኾነት፣ ኩሉ ሰብ ክሕዛ ከም ዘለዎ፣ ታሴራ ከውጽእ ክደሊ ከሎ ወይ ካልእ ዘይኮነ፣ ውልድ ምስ በለ ህጻን ኣብ ውሽጢ 90 መዓልቲ ከይተረፈ እውን ስለ ንህብ፣ ኩሉ ሰብ ክፈልጦ ከም ዘለዎ ከዘኻኽር ይደሊ። ኣብ ምውጻእ ኣስማት ዘሎ ካብ ባህልን መንነትን ናይ ሕብረተሰብና ዝወጸ ኣካይዳ፣ ሕብረተሰብ ክነቕሓሉ ኣለዎ፣ ብንቕሓት ከኣ ክዓግቶ ኣለዎ። እናሳዕረረ ዝመጽእ ዘሎ ምቁራጽን ምብኳርን ተምሃሮ ካብ መኣዲ ትምህርቲ መግትኢ ክግበረሉ ምእንቲ ብውህደት ክስራሕ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣተሓሳሲቡ። ሓላፊ እቲ ጨንፈር መምህር ረሺድ መሓመድ ዑስማን ኣብ ከተማ ኣፍዓበት ኣብ ዝተኻየደ ገምጋም ውጽኢት ሃገራዊ ምርመራ ሻምናይ ክፍሊ ንኡሳን ዞባታት ኣፍዓበት፣ ናቕፋን ቅሮራን ኣብ ዝሃቦ መግለጺ፣ ኣቐዲሙ ከም ቀንዲ ጸገም ዝጥቀስ ዝነበረ ዋሕዲ መምሃራን ፍታሕ ተረኺብዎ ስለ ዘሎ፣ ተርእዮታት ምቁራጽን ምብኳርን ንክግታእ መምህራን፣ ወለድን መሻርኽትን ብሓባር ክሰርሑ ጸዊዑ። ሓላፊ መሰረታዊ ትምህርቲ ኣቶ ዓሊ ኣሕመድ ብወገኑ፣ ተምሃሮ ኣብ ክፍሊ ብዘዕግብ ውጽኢት ይሓልፉ እኳ እንተለዉ፣ ኣብ ምርመራ ሻምናይ ክፍሊ ግና እቲ ውጽኢት በንጻሩ ይኸውን ስለ ዘሎ፣ እቲ ጉዳይ ብሰፊሑ ክጽናዕን ኣራሚ ስጉምቲ ክውሰድን ተላብዩ። ኣብቲ ዞባ ሓላፊ ምውህሃድ መርመራ ሻምናይ ክፍሊ ኣቶ ኣሕመድ ዑመር ድማ፣ ብቕዓትን ተገዳስነትን ተምሃሮ ምሕላው ቀንዲ ዕማም ሱፐርቫይዘራት ስለ ዝኾነ፣ ዕቱባት ኮይኖም ንዝረአ ጸገማት ብኣጋ ንምፍታሕ ክጽዕሩ ኣተሓሳሲቦም። ኣብ ሚኒስትሪ ትምህርቲ ሓላፊ ኣሃዱ መርመራ ሻምናይ ክፍሊ ኣቶ ሃብተ ተስፋ ብጊድኡ፣ ቀንዲ ዕላማ መርመራ ሃጓፋትን ብልጫታትን ንምልላይ ከም ዝኾነ ብምጥቃስ፣ ምቁራጽ ካብ መኣዲ ትምህርቲ ብደረጃ ሃገር እናተመሓየሸ ይመጽእ ከም ዘሎ፣ ተሳታፍነት ደቂ ኣንስትዮ እውን ልዑል ምህላው ኣብሪሆም። ተሳተፍቲ ብወገኖም፣ ትሑት ውጽኢት ተምሃሮ ንምፍዋስ ድሮ ምስ መሻርኽቲ ኣካላት ብምትሕብባር ይሰርሑ ከም ዘለዉ ሓቢሮም። ኣብ ሸውዓተ ካብ 15 ምምሕዳራት ከባቢ ንኡስ ዞባ መንደፈራ፣ ምርጫታት ኣመሓደርቲ ከባቢ፣ ኣካየድቲ ስራሕ፣ ኣናባበርቲ ዓድን ኣከብቲ ግብሪ ጥሪት መሬትን ተኻይዱ። ኣብቲ ካብ 18 ጥሪ ዝጀመረ ምርጫታት፣ ብመሰረት መምዘኒታት ሕጋጋት ምርጫ፣ ህዝቢ ነቶም ን3 ዓመታት ዘገልገለዎ ኣመሓደርቲ፣ ን3 ዓመታት ብዘገልግልዎ ሓደስቲ ተኪኡ ኣሎ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ኣብ ዘስምዖ ቃል፣ ህዝቢ ኣቐዲሙ ብዝተኻየደሉ ጎስጓስ ግቡእ መረዳእታ ሒዙ ሳላ ዝቐረበ፣ ኣብ ዓወት ናይቲ ምርጫ ልዑል ኣስተዋጽኦ ይግበር ከም ዘሎ ሓቢሩ። ዝተመርጹ ኣመሓደርቲ ከባቢ ብወገኖም፣ መደባት ልምዓትን መኸተን ኣብ ሸቶኡ ንምብጻሕ ከም ዝሰርሑ ኣረጋጊጾም። ኣብ ንኡስ ዞባ መንደፈራ ዛጊት ኣብ ምምሕዳራት ከባቢ ዓዲ መንጎቲ፣ ሓድሽ ዓዲ፣ ዓዲ ሓረ፣ ሱር ምሕራም፣ ጌዶ፣ ኩደ ፈላሲ፣ በራኽን ነዊሕ ዝባንን ምርጫታት ክዛዘም እንከሎ፣ ኣብተን ዝተረፋ ሸሞንተ ምምሕዳራት ከባቢ ድማ እቲ መስርሕ ይቕጽል ከም ዘሎ ወኪል ኤሪና ሓቢሮም። ጨንፈር ሃማደኤ ኣብ ንኡስ ዞባ ከረን ብ18 ጥሪ ሓምሻይ ጉባኤ ብምቅናዕ ዘሰላሰሎ ንጥፈታት ገምጊሙ። ኣብቲ ኣጋጣሚ ኣብ ዝቐረበ ጸብጻብ፣ ውዳቤ ደቂ ኣንስትዮ ኣብ ምብራኽ፣ ጎዳእቲ ልምድታት ኣብ ምውጋድ፣ ጥዕና ኣደን ህጻንን ፍርያምነትን ኣብ ምሕያል፣ ከምኡውን ኩሉ መዳያዊ ንቕሓትን ተሳትፎን ደቂ ኣንስትዮ ኣብ ምዕዛዝ ዘተኮረ ዘተባብዕ ንጥፈታት ከም ዝተሰላሰለ ተገሊጹ። ብዘይካዚ፣ ሞያዊ ዓቕሚ ደቂ ኣንስትዮ ክብ ንምባል ብዝወጸ መደብ መሰረት፣ 40 ደቂ ኣንስትዮ ብቅዲ ክዳንን ስርሓት ላኻን ከም ዝሰልጠና፣ ንብሉጻት ተምሃሮ ካልኣይ ደረጃ ናይ ምትብባዕ ተበግሶታት ከም ዝተወስደ፣ ከምኡውን ኣብ ሆስፒታል መንደፈራ ንዝተዓቑባ ግዳያት ፌስቱላ ዋጋ 80,000 ናቕፋ ሓገዝ ከም ዝገበረ ሓላፊት እቲ ጨንፈር ወይዘሮ ፋግረት ኣሰናይ ሓቢራ። ጉባኤኛታት ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ን3 ዓመት ተገልግልን ሓዳስ ኣካየቲ ኣካል ብምምራጽ፣ ብምኽንሻብ ደቂ ኣንስትዮን መርዓ ትሕቲ ዕድመን ንምቁጽጻር ተሳትፎ ህዝቢ ክሕይል ተላብየን። ግዝያዊት ኣመሓዳሪት ከተማ ከረን ወይዘሮ ለተ ንጉስ ኣብርሃ ኣብ ዘስምዐቶ ቃል፣ ሸቶታት ሙሉእ ኣግእዞ ንምስማር ውዳቤታት ደቂ ኣንስትዮ ኣብ ኩሉ ማሕበራዊ ቀጸላታት ብሓፈሻ፣ ኣብ መንእሰያትን ምሁራትን ደቂ ኣንስትዮ ድማ ብፍላይ ንኽሰፍሕ ብዕቱብ ክስራሕ ኣዘኻኺራ። ኣብ መወዳእታ፣ ሓላፊት ሃማደኤ ዞባ ዓንሰባ ወይዘሮ ኣምና ሓሰን፣ ሃማደኤ ንኡስ ዞባ ከረን ብልጫታቱ ብምዕቃብ፣ ዘለዎ ድኻማት፣ ሕጽረታትን ብድሆታትን ንምምካት ዓቕምታቱ ኣጎሳጒሱን ምስ መሻርኽቲ ኣካላት ብምትሕብባርን ኣበርቲዑ ክነጥፍ ኣዘኻኺራ። ጨንፈር ሃማደኤ ኣብ ንኡስ ዞባ ከረን ኣስታት 12,000 ኣባላት ኣለውኦ። ዝስዕብ ዜናታት ወጻኢ እዩ፣ ምክትታልኩም ደጊምና ንዕድም። ሩስያ፣ ቻይናን ኢራንን ዓመታዊ ሓባራዊ ልምምድ ሓይሊ ባሕሪ የካይዳ ኣለዋ። ዕላማ ናይዚ ኣብ ሰሜናዊ ሸነኽ ህንዳዊ ውቅያኖስ ዝካየድ ዘሎ ልምምድ ወተሃደራውን ጸጥታውን ዝምድነአን ንምድንፋዕ ምዃኑ ሰብመዚ እተን ሃገራት ሓቢሮም። እቲ ልምምድ ኣብ ምውሓስ ዞባዊ ጸጥታ ኣበርክትኡ ልዑል ምዃኑ እዮም እቶም ሰብመዚ ብተወሳኺ ዝገልጹ። ሩስያን ቻይናን ዕብለላ ሃገራት ምዕራብ ኣብ ምግታእ ዕዙዝ ተራ ከም ዘለወን ትገልጽ ኢራን፣ ምስተን ሃገራት ኩሉ መዳያዊ ዝምድናኣ ንምድንፋዕ ከም ትሰርሕ ክትሕብር ጸኒሓ ኣላ። ፕሬዚደንት ኢብራሂም ራይሲ ኣብ ዝሓለፈ ሳልስቲ ምስ ፕሬዚደንት ሩስያ ቭላድሚር ፑቲን ዘካየዶ ርክብ ኣካል ናቱ ምዃኑ ይጥቀስ። ኣብ ሕቡራት መንግስታት ኣሜሪካ ኣብ ውሽጢ 12 መዓልታት ልዕሊ 10 ሚልዮን መልከፍቲ ኮሮና ቫይረስ ተመዝጊቡ። እዚ ቅልጡፍ ምልባዕ ኣብታ ሃገር ንጠቕላላ ቁጽሪ መልከፍቲ ናብ ልዕሊ 71 ሚልዮን ክብ ኣቢልዎ ከም ዘሎ ጸብጻባት ሓቢሮም። ብመሰረት እቶም ጸብጻባት ኣብ ኣሜሪካ ካብ መፋርቕ ዝሓለፈ ወርሒ ታሕሳስ በቲ ቫይረስ ናይ ዝተለኽፉ ሰባት ቁጽሪ ብልዕሊ 20 ሚልዮን ከም ዝወሰኸ ተፈሊጡ። ብዘይካዚ ኣብ ኣሜሪካ በቲ ቫይረስ ናይ ዝሞቱ ሰባት ቁጽሪ እውን ናብ 890 ሽሕ ተጸጋጊዑ ከም ዘሎ ክፍለጥ ተኻኢሉ ኣሎ። ብደረጃ ዓለም ዓብዪ ጥዕናዊ ስግኣት ፈጢሩ ዘሎ ሓድሽ ጅር ኦሚክሮን ልዕሊ 99 ሚእታዊት ናይዚ ኣብ ኣሜሪካ ዝምዝገብ ዘሎ መልከፍቲ ከም ዝሽፍን ክኢላታት ጥዕና ሓቢሮም። ኣብ ሰፊሕ ክፋል ደሴታዊት ሃገር ማዳጋስካር ተኸሲቱ ዘሎ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። በቲ ተፈጥሮኣዊ ሓደጋ ዛጊት 10 ሰባት ከም ዝሞቱ ዝገለጹ ሰብ መዚ እታ ሃገር፣ ሓያሎ ካልኦት ደሃዮም ጠፊኡ ብምህላዉ ቁጽሪ ምዉታት ክብ ክብል ከም ዝኽእል ኣሚቶም። ብሰንኪ እቲ ዕልቕልቕ ርእሰ ከተማ ኣንታናናሪቮ ዝርከቦ ከባቢታት ብኸቢድ ከም ዝተሃስየ እቶም ሰብ መዚ ብተወሳኺ ኣረዲኦም። በቲ ሓደጋ ልዕሊ 1.3 ሚልዮን ሰባት ብኣሉታ ተጸልዮም ከም ዘለዉ ተፈሊጡ ኣሎ። ኣብ ማዳጋስካር ኣብዚ ወቕቲ እዚ ዝወቅዕ ዝናብ ዘስዕቦ ሓደጋታት ዕልቕልቕ ኩሉ መዳያዊ ክሳራታት ከም ዘውርድ ጸብጻባት የረድኡ። ኣሜሪካ ኣብ ምብራቕ ኤውሮጳ ትገብሮ ዘላ ምትእትታው ከተቋርጾ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ጸዊዑ። ሚኒስተር ላቭሮቭ ነዚ ጻውዒት ዘቕረበ ትማሊ 21 ጥሪ ኣብ ስዊዘርላንዳዊት ከተማ ጀኔቫ ምስ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ዘካየዶ ርክብ እዩ። ግዳማዊ ምትእትታው ቀንዲ ጠንቂ ናይቲ ኣብ መንጎ ሩስያን ዩክሬንን ተፈጢሩ ዘሎ ምትፍናን ምዃኑ ዝጠቐሰ ሚኒስተር ላቭሮቭ፣ ኣሜሪካን መሻርኽታን ካብቲ ጉዳይ ክስሕባ ተሓሳሲቡ። ሚኒስተር ጉዳያት ወጻኢ ላቭሮቭ ምስ ኣንቶኒ ብሊንከን ዘካየዶ ርክብ እወታዊ ውጽኢት ክህልዎ ዝኽእል እኳ እንተኾነ፣ ኣብቲ ጉዳይ ሱር በተኻዊ ለውጢ ከምጽእ ከም ዘይክእል ግና ኣሚቱ ኣሎ። ኣቐዲሙ ኣብ መንጎ ላዕለዎት ሰብ መዚ ኣሜሪካን ሩስያን ኣብ ጀኔቫ፣ ኦስትርያን ብራስለስን ዝተኻየደ ተመሳሳሊ ርክባት ብዘይ ስምምዕ ከም ዝተዛዘመ ጸብጻባት የረድኡ። ፕሬዚደንት ቭላዲሚር ፑቲንን ጆ ባይደንን ዘካየድዎ ናይ ቴሌፎን ዝርርባት እውን ዝጥቀስ ውጽኢት ከም ዘይነበሮ ይዝከር። ኣብ መንጎ ሩስያን ሃገራት ምዕራብን ዝተፈጥረ ዘይምቅዳው ካብ ዝሓለፈ ዓመት ካልእ ኣንፈት ክሕዝ ከም ዝጀመረ ይግለጽ። ሽበራዊ ጉጅለ ዳዕሽ ናብ ትማሊ 21 ጥሪ ኣብ ዘውግሐ ለይቲ ኣብ ዒራቕ ብዘካየዶ መጥቃዕቲ ብውሕዱ 11 ወተሃደራት መንግስቲ ከም ዝተቐትሉ ማዕከናት ዜና ንመግለጺ ሰብ መዚ ጸጥታ ዒራቕ ብምጥቃስ ኣቃሊሐን። ብሰንኪ እቲ ኣብ ኣውራጃ ዲያላ ኣብ ልዕሊ ዝርከብ ወተሃደራዊ መዓስከር ዝተኻየደ መጥቃዕቲ ዛጊት ቁጽሮም ዘይተነጸረ ካልኦት ከም ዝቖሰሉን ንዋታዊ ክሳራ ከም ዝወረደን እውን እቲ ሓበሬታ ኣፍሊጡ። መንግስቲ ዒራቕ ጉጅለ ዳዕሽ ኣብ ሃገሩ ኣብ 2017 ከም ዝተሳዕረ እኳ ብወግዒ እንተሓበረ፣ ተደጋጋሚ መጥቃዕትታት ከም ዘካይድ ግና ናይ ቀረባ ተዓዘብቲ ይሕብሩ። ኣብ ዒራቕን ሶርያን ልዕሊ 10,000 ኣባላት ሽበራዊ ጉጅለ ዳዕሽ ተዋፊሮም ክህልዉ ከም ዝኽእሉ እዩ ዝእመት። ዜናታት ንምዝዛም ኣርእስተ ዜና ክደግመልኩም። ትማሊ ብዝተገብረ ምርመራታት 32 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 82 ድማ ተፋንዮም። ባይቶ ዞባ ጋሽ ባርካ መበል 19 ስሩዕ ኣኼብኡ ኣቃኒዑ። ምቁራጽን ምብኳርን ተማሃሮ መግትኢ ክግበረሉ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣተሓሳሲቡ። ሩስያ፣ ቻይናን ኢራንን ዓመታዊ ሓባራዊ ልምምድ ሓይሊ ባሕሪ የካይዳ ኣለዋ። ኣብ ኣሜሪካ ኣብ ውሽጢ 12 መዓልታት ልዕሊ 10 ሚልዮን መልከፍቲ ኮሮና ቫይረስ ተመዝጊቡ። ኣብ ማዳጋስካር ብሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። ዝኸበርኩም ተዓዘብቲ፣ ሓፈሻዊ ዜናና ኣብዚ ተፈጺሙ ኣሎ። ስለምክትታልኩም ኣዚና ነመስግን። ብሩኽ መዓልቲ።